ክርስትና ካይሃለወ፣ እስልምና ካይሃለወ፣ ይሁድና ካይሃለወ ከሎ፣ እዛ ጸላም ክፍለ ዓለም ምስ ጸሊም ሕዝባ ወይ ምስቶም ጸለምቲ ኣሕዛባ ናይ ገዛእ ርእሳ ባሕርያዊ ዝኾነ ርቱዕ ዝኾነ እምነት ኣብ ዝነበረሉ። ሕጂ እቲ እምነት እምነት እዩ። ኣይሁድና ይኹን እስልምና ይኹን ክርስትና ይኹን ናተይ በልጽ፣ ናተይ ባ፣ ናተይ ዳሕረዋይ፣ ናተይ ቀዳማይ ወዘተ እዩ ዝበሃል። እምነት ማለት እኮ ዘይምዕዋቕ፣ ዘይምእማር፣ ዘይትፈልጦ ነገር ማለት እዩ። እንታይ ደኣ ዝነገሩኻ ትኣምን ማለት እዩ። ዝነገሩኻ ሲ ትኣምን። ትፈልጦ ተኾንካ ምእማን ኣየድልየካን። ትፈልጦ ኢኻ፣ ተእምሮ ኢኻ፣ ትዕውቆ ኢኻ። ስለዚ ዕውቀት ዘይብልካ ተኾንካ፣ ኣእምሮት ዘይብልካ ተኾንካ፣ ፍልጠት፣ ክህለት፣ ክእለት ዘይኮነ፣ ፍልጠት ዘይብልካ ተኾንካ ትኣምን ጥራሕ። ይነግሩኻ እሞ ትኣምን። እዚ እቲ እምነት ዝበሃል። እቲ ሃይማኖት ንብሎ ኸ? እቲ ሃይማኖት ዝብሎ እውን ልክዕ ከምኡ። ካባና ከይዱ ኣብ ካልኦት ነገዳት እውን ትረኽቦ ኢኻ፣ ኣብ ካልኦት ኣሕዛብ ትረኽቦ ኢኻ። ንምሳሌ ኣብ ሲሮ ኣረማይ እዩ። እቲ ሃይማኖት ዝበሃል ቃል ከኣ ሃየማ እዩ። ደንቆሮ ምዃን፣ ዘይምፍላጥ፣ ምእማን ጥራሕ፣ ዝነገሩኻ ኣሜን ኢልካ ምቕባል። ሃያማ፣ ሃያማ ና፣ ሃያማን ንሕና ካባና። እቲ ዝእመን ከ እንታይ? ታ እዩ ነሩ፣ መሬት። ኣብ መሬት ዝኣምኑ እቲ ኣመጻጽኡ። ሃያማን ታ፣ ሃይማ ኖን በሎ እቲ ና ዝነበረ ታ እንድሕልና ሃይማኖት፣ እቲ ቃሉ ሃየማ እዩ። እቲ ካልእ ኖታ ዝበሃል መወዳእታ እዩ። እቲ ሃየማ ከዓኒ ዝኾነ ይኹን ነገር ዘይምፍላጥ፣ ዘይምዕዋቕ፣ ዘይምእማር፣ እንታይ ደኣ ምእማን። ስለዚ ሃያሚ ዘይፈልጥ እዩ። መሃይም ዝበሃል እቲ ልሙድ ኣዘዋትራ ካብኡ ዝወፅእ ስማዊ ግሲ እዩ። በዚ ምኽንያቱ እዚ ሃያሚ ዘይፈልጥ፣ እውቀት ዘይብሉ፣ ዘየእምር፣ እንታይ ደኣ ኣማኒ ምስ ነገርዎ ኣማኒ። ምሳሌ ኣብ ክርስትና ሃዋርያት ነጊሮምና፣ ነቢያት ነጊሮምና፣ ጻድቃን ነጊሮምና፣ ቅዱሳን ነጊሮምና፣ ኣሜን ከኣ ንብል። ብዓይንና ርኢና ዝኣመናሉ ዘይኮነ፣ ብቲ ጽሑፍን ብስበኽትን ተነጊሩና ንፈልጦ ሃያማን ይገብረና። ኣብ ክርስትና ይኹን ኣብ እስልምና ይኹን ኣብ ይሁድና ኣብ ካልእ እውን ተመሳሳሊ እዩ። እዚ ናይ ቀደም ግን ብጽብጢ እዩ። ከምቲ ንሕና ስግኡን ደሙን ናይ የሱስ ክርስቶስ ወልደ ማርያም እዩ። ወልደ ዮሴፍ ኣይንብሎን ኢና ንሕና። ወልደ ማርያም እዩ፣ ብዘይ ሰብኣይ እዩ ተፈጢሩ። ካብ ኣዲኡ ጥራሕ። በቱ ናትና እምነት፣ በቱ ኦርቶዶክሳዊ እምነት እንተ ደኣ ኮይኑ። ጽቡቕ። ግን ስግኡን ደሙን ንበልዕ። ስግኡን ደሙን በሊዕና ግን ኣይንፈልጥን ኢና። እንታይ ደኣ ንኣምን ከምኡ ገርና። እቱ ወይኒ ይኹን እቱ ስርናይ ኣብ ቅዳሴ ጸሎታት ምስ ተገብረ ተውላጥ ስለ ዝገብር ከም ስግኡን ደሙን ኮይኑ ናብ ኣካል ሰብ ይውሰድ ማለት እዩ። እዚ እንታይ እምነትና፣ እምነትና ስለ ዝኾነ በቲ እምነትና ኾነ። እቲ ናይ መሬት ግን እንበለ ደማ ክነብር ሓንቲ ዕለት እያ ተቓለኒ። እንበለ ናታ ሩሕ እቱ ትንፋስ ግን ናይ 5 ደቂቕ ነዊሕ ግዜ እዩ። እንተ በጺሐዮ 2 ደቂቕ ዝኣኽላኒ። ካብኡ እኒኦ ክቃበጽ ጥራሕ ዝኽእል። ስለዚ እቲ ኣየር፣ እቲ ሩሕ ንብሎ፣ እቲ ረዋሒ ሩሕ ወይ ሪሕ ንብሎ፣ እቲ ኦክሲጅን ዝበሃል እዩ። እዚ ሪሕ እዚ፣ እዚ ሩሕ እዚ እንተ ደኣ መረዋሕ ንብሎ ንፋስ መውሃቢ እዩ። ሩሕ ማለት ነፋስ እዩ ብትግርኛ፣ ብግእዝ፣ ብትግራይ። ሕጂ ንሱ እንተ ደኣ ዘየሉ ካባይ እዩ ዝወፅእ፣ ካብ ከርሳ እዩ ዝወፅእ። እግዚኣብሔር ክህበኒ ኣይርእዮን፣ ይኣምን ጥራሕ እየ። መሬት ግን ክትህበኒ እርእዮ እየ ትንፋስ። ጠቕላላ እርእዮ እየ። እዚ ጽብጢ እዩ፣ ምእማን ኣይኮነን። እቲ ማይ ከዓ እርእዮ እየ፣ እሕዞ እየ፣ እሰትዮ እየ። ጽብጢ እዩ፣ እዚ ምእማን ኣይኮነን። ኣትክልቲ ድዩ፣ ፍረ ድዩ፣ ኣቑፅልቲ ድዩ፣ እንታይ ኣትበኒ ብዘየገድስ፣ እቱ ካብ ፀጉራ ዝበቁል ከዓ እርእዮ እየ፣ እሕዞ እየ፣ እውሕጦ፣ በልዖ እየ። እዚ ከዓ ጽብጢ እዩ፣ ምእማን ኣይኮነን። ስለዚ እዚ ጽብጢ እዚ ተደኒቑ ከም መለኮታዊ ይረአ ስለ ዝነበረ ብእማተ ኣበዋትና፣ እዚ ኩሉ ክብሎ ዝጸናሕኩ ከዓኒ ብዘይ ብርሃን ናይ ጸሓይ ዝኸይድ እውን ስለ ዘየለ፣ ንሓደ ህይወት ዘለዎ፣ ሰብኣዊ ኣዳማዊ ኣካል እንተ ደኣ ኮይኑ፣ ኣዳማዊ ዓርሲ ብዘይ ብርሃነ ጸሓይ፣ ብዘይ ሙቐተ ጸሓይ እውን ክነብር ጸገም ስለ ዝኾነ፣ ንሳ እውን ካልኣይቲ ፈጣሪት እያ። ንሳ ከዓ ናታ ብርሃን፣ ናታ ዑደት፣ ናታ ምንቅስቓስ ኣብ ህይወተይ ዝገብሮ ጽብጥታት ስለ ዘሎ። ስለዚ፣ ንዕኡ ከም ጽብጥ ወሲደ እንታይ እየ ዝገብር? ንዓ ኸዓ ኣምንላ። ክትወጽእ ከላ፣ ካይወጸት ከላ፣ ሪማን እማት ኣበዋትና ካብ ሰዓት 3 ናይ ለይቲ ኣትሒዞም ናታ ዋካ ወገግታ ክነቅል ከሎ ብምስራቓዊ ወገን በቃ ብስባሄ፣ ብዝማሬ፣ ብዝተፈላለዩ መሓለያት ተቐዲሳ፣ ተወዲሳ ተቐባልነት ትረክብ። ብርሃና ክትጠቕልቅ ከላ ከዓኒ ትብኮር። ብመበኮርያ ጌርካ ትብኩራ። ሕጂ እቲ ምብኳር ዝበሃል ከመይ እዩ? ኣብቱ ናትና ባህሊ ክንዕዘቦ፣ ሕጂ መፂና ነዛ ቅድስቲ ኣደ እዚኣ፣ ጸላም ቅድስቲ እያ እዚኣ፣ ካብ ከመታውያን ጎረባብትና እያ። እዚኣ እታ ን20 ዓመት ብሰላም ዝገዝአት እያ፣ ዝሓለፈ ከሲተየ። ስለዚ እቲ ናታ ቤተ መቅደስ ነበረ እውን ኣብ ከርሲ ናይ ኣዲኣ እማ መሬት ከም ምዃኑ ከዓኒ ከሲተየ ነረ። ኣብዚ ብኻልእ መልክዑ እዚ እውን ዝሓለፈ ከሲተየ፣ እዚ እውን ሓድሽ ተራእዩ እዩ። ሕጂ እዚ እውን ንሳ ነቶም ካብ ምስሪ ወይ ካብ ከመት መፂኦም፣ ዕዳጋ ናይ ዕጣን ደልዮም ዝመፁ ክትቅበሎም ከላ ኣብቲ ቤተ መቅደስ ከም ዝመሰለ ብፅላታት ተሰርሐ፣ ተኣሽሙ ኣሎ፣ ኣሳእል ኣሎ፣ ንምልከቶ ንኽእል ኢና። ሕጂ እቲ ፑንት ዝብል ኣብ ዝሓለፈ ከሲተየ ናብ ፑንት እዮም ክኸዱ ነይሮም። እቲ ፑንት ብኣና ፉንት እዩ ክበሃል። ምኽንያቱ ፐ ዝበሃል ኣብ ልሳና ቅድሚ ኣሽሓት ዓመታት ስለ ዝገደብናዮ ሕጂ ክህልወና ይኽእል እዩ። እዚ እቱ ግዜ ናይዛ ዝረኣናያ ንግስቲ ዝነበረ ንሳ፣ ኣብ 1490 ኣቢሉ ቅድሚ ልደተ ክርስቶስ ዝነበረት እያ። ገና ክርስትና፣ ኣይሁድና፣ እስልምና ኣይተፈጥረን፣ ኣይነበረን። እቶም ንዑ ዝኣምኑ ኣይነበሩን። ነታ መሬት ዝኣምኑ፣ ነታ ፀሓይ ዝኣምኑ እዮም ነይሮም ሽዑ። ሕጂ እዛ ዝረኣናያ ንግስቲ ሓትሸፕሱት እዚ ዝመስል ናይ ዋዕሮ ምስሊ ነይርዋ። እሞ ምስቲ ናትና እንታይ ዘራኽብ ኣለዎ? እዚ ከም ንሪኦ ዘለና፣ ናታ ከምቲ ልክዕ ናታ ከምዚ ንሪኦ ኣለና። እዚ ከዓ ብተወሳኺ ብንእስ ዝበለ ደረጃ እዩ። እቲ ሓደ ዓብዪ እዩ። እዚ ግን ብንእስ ዝበለ መስሚ ኮይኑ፣ እዚ እምበኣር እቲ ኣግራማተን ዝተረኽበ፣ ኣብ ከባቢ ስሚንዳና እዩ ዓዲ ቀይሕ ሕልፍ ኢልካ ዝተረኽበ፣ ናይ ኣርኣያ ኣንበሳ፣ ናይ ኣርኣያ ዋዕሮ ዘለዎ፣ ምስሊ እዩ። ስለዚ ኣብዚ ከዓ እንታይ ንርኢ? ልክዕ ከምቱ ናይ ሓትሸፕሱት ኣብ ሓደ ከውሒ መሰውኢ ኮይኑ ክልተ ኣደን ጓልን ክኾና ከላ እዘን ኣዴታት እዚኣተን። ሕጂ ሳልሳየን ግን እንታይ እዩ? እቱ ረሓሚ ኣካል፣ ርሕሚ ናይ ኣደ፣ ኣራሕማን ኣራሒም ይብሉ ብዓረብ፣ ካብኡ እዩ ተወሲዱ፣ ካብቱ ግእዛዊ። ምኽንያቱ ዘይወሰድዎ ቃል ዳርጋ የለን ኣብቲ ግእዛዊ። ይርሓሞ፣ ኣላህ ይርሓሞ ይብሉ እቶም ትግርኛ ዝዛረቡ ጀበርቲ፣ ኣላህ ይርሓሞ ይብሉ። በንቲ ምንታይ ዓረብ ክገብሩ ብማለት እዩ። ትኽክል ግን ካይተፈለጦም ግን ነቲ ትኽክል እዮም ዝወቕዑ ዘለዉ። ርሕሚ እቲ መሓሪ ኣካል ናይ ኣደ እዩ። ሕጂ ነቱ ረሓ